ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ ኣብ ናይ ሰንበት ፍጻሜታት ኤርትራ ተጠቃሚት አቶሚካዊ ጸዓት ንምዃን ዝኽእላ ስምምዕ ምስ ትካል አህጉራዊ አቶሚካዊ ጸዓት ስምምዕ ፈሪማ እቲ ስምምዕ ብዕለት 19 መስከረም ዝተፈረመ ክኸውን ከሎ ብወገን ኤርትራ አቶ ዓብድልቃድር በክሪ ሐምዳን ብወገን አህጉራዊ ትካል አቶሚካዊ ጸዓት ከዓ ምክትል ዳይሬክተር ጀነራልቲ ትካል ዳዙ ያንግ ክታሞም ከፍ ዘንበሩሉ ተገሊጹ እዚ ካብ 2019 ክሳብ 2023 ዝጸንሕ ብካንትሪ ፕሮግራም ፍሬምወርክ ዝፍለጥ ስምምዕ ቴክኒካዊ ምትሕብባርን ኒውክሌራዊ ጸዓት ንምስግጋር ቀዳምነታት ዝግበኦም ጽላታት ኣብ ምልላይ ዝሕግዝ ከም ዝኾነ ወግዓዊ ልሳን ትካል ኣብ ዘርግሖ ሓበሬታ ኣፍሊጡ ቀንዲ ዕላማ ኣህጉራዊ ትካል አቶሚካዊ ጸዓት ኣብ ምዕባል ዝርከባ ሃገራት ንህንጸት ሃገር ዘድልየን መደባትን ሸቶታትን ኣብ ምልላይ ዝሕግዝ ምዃኑ ዝግለጽ ኣብዚ ስምምዕ ብወገን ኤርትራ ቀንዲ ኣተኩሮ ተዋሂብዎ ዘሎ ኒውክሌራውን ናይ ጸርጊ ወይ ራዲሽን ድሕነት መግብን ሕርሻን ሰብኣዊ ጥዕና ምምሕዳር ሃብቲ ማይ መደባት ጸዓት ከምኡውን ኣከባቢያዊ ማያትን ገማግም ባሕርን ምዃኖም ኣብቲ ጋጣሚ ተገሊጹ ኤርትራ ካብ 2002 ዓመተ ምህረት ሒዛ ኣባል ኣህጉራዊ ትካል አቶሚካዊ ጸዓት ምዃና ይግለጽ ኢትዮጵያን ሕቡራት ኢማራት ዓረብን ንዝጸንሐን ወተሃደራዊ ምትሕጋዝ ብዝለዓለ መልክዑ ክቕጽሎ ኣብ ስምምዕ ተበጺሑ ማዕከናት ዜና አቡዳቢ ብዝህብኦ ዘለዋ ሓበሬታ መሰረት እቲ ምሕዳስ ስምምዕ ኢትዮጵያዊ ሓለቓ ስታፍ ሰራዊት ጀነራል ኣደም መሐመድ ምስ መዘኑ ሌተናል ጀነራል ሐማድ መሐመድ ታኒ ኣሩማይቲ ናይ ኢማራት ኣብ ዝተራኸብሉ ጋጣሚ ምዃኑ ተገሊጹ ኣብቲ ሓለቓ ስታፍ ሰራዊት ናይ ኢማራት ኣብ ኢትዮጵያ ዑደት ዘካይደሉ ዘሎ ጋጣሚ ክልቲኦም ወገናት ነቲ ዝጸንሐ ወተሃደራዊ ምትሕብባር ድሕሪ ምግምጋም ንዝቕጽል ዓመታት ብዝሓየለ መልክዑ ክዓዝዝ ከም ዘለዎ ኣብ ስምምዕ ምብጻሖም ይግለጽ ቀዳማይ ሚኒስትር ኢትዮጵያ ኣብ ሰነ 2018 ስልጣን ድሕሪ መሓዙ ኣብ ወርሑ ናብ አቡዳቢ ብምኻድ ምስ ሼኽ መሐመድ ቢን ዛይድ ዝርከቦም ላዕለዎት ኣዘዝቲ ሰራዊት ሃገር ርክብ ምክያዱ ዝዝከር እዩ ኣብቲ እዋንቲ አቡዳቢ ንኢትዮጵያ ብመልክዕ ወፍርን ሓገዝን $3 ቢልዮን ክትለግስ እንከላ ብውሕዱ $1 ቢልዮን ከዓ ኣብ ባንክታት ኢትዮጵያ ብምቕማጥ ንሕፅረት ናይ ወጻኢ ባጤራት ሃገር ከተቃልል ከም ዝተማባጽዐት ይዝከር ንፕሬዚደንት ዓብደልፋታሕ አልሲሲ ስልጣኑ ክገድፍ ዝጽውዕ ሰላማዊ ሰልፊ ኣብ መላእ ግብጺ ተኻይዱ እቲ ዓርቢ 20 መስከረም ድሕሪ ቀትሪ ዝተኻየደ ሰላማዊ ሰልፊ ኣብ ከተማታት ካይሮን ኣሌክሳንድሪያን ዝርከበን ብዙሓት ከተማታት ግብጺ ኣብ ሓደ እዋን ተጀሚሩ ብፍላይ ኣብ ኣደባባይ ተሕሪር ከተማ ካይሮ ዝተኣከቡ ሰልፈኛታት አልሲሲ ስልጣን ካግደፍ ህዝቢ ፍርሒ ወጊድካ ንመሰልካ ተላዓል ዝብሉ ጭርሖታት ብሰፊሑ የቃልሑ ከም ዝነበሩ ማዕከናት ዜና ዓለም ሓቢረን ሓይልታት ጸጥታ መንግስቲ ናብ ከተማ ካይሮ ዝውሕዝ ዝነበረ ብዝሒ ህዝቢ ንምግታእ ብእዋኑ ኬላታት ዓጺሞ እኳ እንተነበሩ ህዝቢ ግና ንፕሬዚደንት ነበር ሑስኒ ሙባረክ ዝዓለወሉ ሜላ ብምጥቃም ድምፁ ብዓውታ ከስምዕ ከም ዝወዓለ ተፈሊጡ ፖሊስ ከተማ ሰልፈኛታት ንምብታን ዘንብዕ ጋዝ ክጥቀሙ ከለዉ ሓያሎ መንእሰያት ከዓ ኣብ ትሕቲ ቀይዲ ኣትዮም ከም ዘለዉ ይግለጽ ተጣበቕቲ መሰላት ሃገር ሓደ ጋዜጠኛ ዝርከቦም 4 ሰባት ከም ዝተቐየዱ ክገልጹ እንከለዉ ኣጃንስ ፍራንስ ፕረስ ብወገኑ ካብ ኣዘዝቲ ጸጥታ ዝረኸብክዎ ሓበሬታ ዝበሎ ቁፅሪ እስራት ልዕሊ 74 ከም ዝኾነ ኣፍሊጡ ልሳን መንግስቲ ዝኾና ማዕከናት ዜናት ሃገር ነቲ ሰላማዊ ሰልፊ ብዝምልከት ዝኾነ ሸፈነ ይሃባን መንግስቲ እውን ብወገኑ ዝኾነ ወግዓዊ መግለጺ ይሃብን ዘሎ ብወተሃደራዊ ዕልዋ ስልጣን ድሕሪ ምጭባጡ ፕሬዚደንታዊ ምርጫ ብሸፈጥ ከም ዝተዓወተ ዝነገረሉ አልሲሲ ነቲ ሃገር ካብ ሑስኒ ሙባረክ ብዝኸፍአ ውልቀ ምልካዊ ገዛዝኣ ብምሓዝ ንህዝብን ቁጠባን ሃገር ረሚስዎም ከም ዘሎ እዩ ዝግለጽ ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ንኤርትራ ዝገለለ ልምምድ ሓይሊ ባሕር ናይተን ናብ ቀይሕ ባሕር ዝርከባ ሃገራት ይካየድ ኣሎ እቲ ሓያሎ መራኸብ ኩናት ዘሳተፈ ቀይሕ ማዕበል ቁጥሪ 2 ወይ ሬድስ ዌቭ 2 ዝተሰምየ ልምምድ ሓይሊ ባሕሪ 7 ሃገራት ስዑድ ዓረብ ግብጺ ሱዳን ሶማል የመንን ዮርዳኖስን ኣብ ገማግም ቀይሕ ባሕሪ ስዑድ ዓረብ ንሓያሎ መዓልታት ክካየድ ምዃኑ ብ22 መስከረም ዝወፀ ወተሃደራዊ መግለጺ ስዑድ ዓረብ ኣመልኪቱ ነቲ ልምምድ ዝወደበት ስዑድ ዓረብያ
እቲ ኣብ ክልል ማያት ቀይሕ ባሕሪ ስዑድ ዓረብ ዝካየድ ዘሎ ሓበራዊ ወተሃደራዊ ልምምድ ነዘን ሃገራት ኣብ ምውሃድ ዝተፈላለየ ስርሒታት ጸጥታ ባሕሪ ሓጋዚ ምዃኑ ሓደ ካብ ላዕለዎት ኣዘዝቲ ሓይሊ ባሕሪ ስዑዲ ኣድሚራል ሳዲቅ ቢን መሐመድ አልሐርቢ ገሊጹ። ዝነውሐ ገማግም ቀይሕ ባሕሪ እትውንን ኤርትራ ምእሻርክቲ ስዑድ ዓረብ ኣብ ኩናት የመን ክነሳ ካብዚ ኣብ ምጽራግ ናይ ባሕሪ ነታጉ ምክልኻል መራኽብን ካልእን ዘተኮረ ወተሃደራዊ ልምምድ ዝተገለለትሉ ምኽንያት ኣይተፈልጠን። ኢትዮጵያ ታንጾ ዘላ ዲጋ ብዋጋ ህይወት ዜጋታት ግብፂ ክኸውን የብሉን ክብል ሚኒስተር ጉዳያት ወጻኢ ግብፂ ሳምሕ ሹክሪ ገሊጹ። ንሱ ምስ አልሞኒተር ኣብ ዝገበሮ ቃለ መጠይቕ ጉዳይ ናይል ንግብፂ ናይ ሞትን ህይወትን እዩ ድሕሪ ምባል ኢትዮጵያ ኣብ ከባቢ ናይል ታንጾ ዘላ ዲጋ ብዋጋ ህይወት ዜጋታት ግብፂ ክኸውን ዝቕበሎ ወገን ከም ዘየለ ኣፍሊጡ። ኢትዮጵያ ታንጾ ዘላ ዲጋ ናብ ግብፂ ዝፈስስ ወሓዚ ናይል ከጉድሎ ስለ ዝኾነ ኣስታት 100 ሚልዮን ዜጋታት ሃገር ሓደጋ ከንጽላልዎ ምዃኑ ኣጠንቂቑ። እቲ ናይ ናይል ፕሮጀክት ንኢትዮጵያን ግብፅን ብዝያስ መልክዑ ብባንኪ ዓለም ተጸኒዑ ክቐርብ ግብፂ ኣቐዲማ ክትሓትት ከም ጸንሐት ዝገለጸት ሚኒስተር 95 ሚእታዊት ክፋል ግብፂ ንቑፅ በረኻ ስለ ዝኾነ እንኮ ዘለና ኣማራጺ ናይል ጥራይ ምዃኑ ኢትዮጵያ ኣብ ግምት ከተእትዎ ኣለዋ ኢሉ። እቲ ሚኒስተር ኣብ መወዳእታ ብዛዕባ ኣጠቓቕማ ናይል ብዝምልከት ምስ ኢትዮጵያ ን4 ዓመታት ዝተኻየደ ዝርርባት ፍረ ከም ዘይተረኽቦ ኣፍሊጡ። ኢትዮጵያ ብዛዕባ ኣጠቓቕማ ናይል ብዝምልከት ኣብ ዝሓለፈ ሰሙን ኣብ ካይሮ ዝተኻየደ ኣኼባ ብግብፂ ንዝቐረበ እማመታት ከም ዝነጸገት ዝዝከር እዩ። ሕቡራት ኢማራት ዓረብ ኣብ ርእሰ ምሕዳር ሶማሊላንድ ዝነበራ መደብ ምህናጽ ወተሃደራዊ ማዕርፎ ነፈርቲ ከም ዝተሰረዘ ፕረዚደንት ናይታ ርእሰ ምሕዳር ሙሴ ቢሒ ገሊጹ። ንሱ ዝሓለፈ ሰሙን ብቴሌቪዥን ኣብ ዝሃቦ መግለጺ እቲ ብሕቡራት ኢማራት ኣብ ከባቢ ወደብ በርበራ ክህነጥ ጀሚሩ ዝነበረ ወተሃደራዊ ማዕርፎ ነፈርቲ ደው ኢሉ ከም ዘሎ ብምርግጋጽ እቲ ፕሮጀክት ናብ ሲቪላዊ ዕላማ ተቐይሩ ንኻልእ ኩባንያ ክወሃብ ምዃኑ ኣፍሊጡ። ኣብ 2017 ዝጀመረ ምህናጽ እቲ ወተሃደራዊ ማዕርፎ ነፈርቲ ኣካታዕ ኮይኑ ምጽንሑ ዝፍለጥ እዩ። ሕቡራት ኢማራት ድሕርቲ ኣብ 2015 ኣብ የመን ዝጀመረ ኩናት ንኤርትራን ሶማሊላንድን ከም መናሃርያን ክትጥቀመለን ናይ $100 ሚልዮን ስምዕ ከም ዝኸተመት እዩ ዝግለጽ። ኣብ ኤርትራ ንወደብን ማዕርፎ ነፈርትን ዓሰብ ከምኡ ድማ ንስልጠና ሰራዊት ዝኸውን ካልእ ማዓስከር ክትከፍት እንከላ ኣብ ርእሰ ምሕዳር ሶማሊላንድ ኸ ን30 ዓመታት ዝጸንሕ ቀዋሚ ማዕርፎ ነፈርትን ወተሃደራዊ ማዓስከርን ንምኽፋት እዩ መደብ ነይርዋ። እንተኾነ ሮይተርስ ንመግለጺ ፕረዚደንት ርእሰ ምሕዳር ሶማሊላንድ ብምጥቃስ ኣብ ዘርግሖ ዜና ምህናጽ እቲ ኣካታዕ ኮይኑ ዝጸንሐ ወተሃደራዊ ማዕርፎ ነፈርቲ ጠቕሊሉ ደው ኢሉሎ ምኽንያቱ ብዝርዝር ኣይተገልጸን። እዚ ከምዚ ኢሉ እንከሎ ኣብ ዞባ ቀርኒ ኣፍሪቃ ዘለዋ ወተሃደራዊ ጽልዋታት ንምዕባይ ትሰርሕ ዘላ ሕቡራት ኢማራት ዓረብ ምስ ኢትዮጵያ ተመሳሳሊ ስምዓት ንምኽታም ዘኽእላ ወተሃደራዊ ዘተ ኣካይዳ። እቲ ዘተ ዝተኻየደ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ዘካየደ ጠቕላሊ ሓለቓ ስታፍ ሰራዊት ሕቡራት ኢማራት ዓረብ ጀነራል ሓማድ መሐመድ ታንየር ሮማይቲ ምስ ኢትዮጵያዊ መዘንኡ ጀነራል ኣድም መሕመድ ብ19 መስከረም ኣብ ኣዲስ አበባ ኣብ ዝተራኸበሉ እዋን እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት መንግስቲ ኤርትራ ንመጠን ክፍሊት ክራይ ናይ ብሕቲ መንበር ኣባይቲ ዝምልከት ካብ ዝሓለፈ ዓመት ኣብ ግብሪ ዘውዓሎ ኣዋጅ ንተኻረይትን ኣካረይትን ይሰሓብ ከም ዘሎ ተገሊጹ። እቲ ሓደ ነሓሰ 2018 ኣትሒዙ ዝተኣወጀ ሓድሽ መጠን ክፍሊት ክራይ ናይ ብሕቲ መንበር ኣባይቲ ኣብ መንጎ ኣካረይትን ተኻረይትን ዝጸንሐ ምፍሕፋሕ ብዝበኣሰ ከጋድድ ምዃኑ ኣቐዲሙ ካብ ሓያሎ ወገናት ስጋታት ክቐርብ ጸኒሕዮ። بمسرت منغستي ክትግበር ዘውጾ ኣዋጅ መጠን ክፍሊት ክራይ ናይ ብሕቲ ኣባይቲ ብዓቐን ስፍሓትን ዝርከበሉ ከባቢታትን ዝምርኮስ ኮይኑ 20 ሜትሮ ንእትግመት ተራ መንበር ገዛ እቲ ዝኸበረ መጠን ወርሓዊ ክፍሊታ 600 ናቕፋዮ ተኻረይቲ ኣብ ርእስ ተሰሊዕሎም ዘሎ መጠን ክፍሊት ክራይ መንበር ኣባይቲ ከም ካንሸሎን ዝኣመሰለ ብሓባር ዝጥቀሙሉ ክፉት መሬት ንሓደ 40 ሜትሮ ብሕሳብ 50 ሳንቲም ክኸፍሉ ይግደዱ يخون بر كابحنتي 20 متر تجمت جزا أقدموا زنبرك سب 3000 أقفاز جمت ورحو كفليتا نبش 600 أقفا مرادو أكريتي اتجزان وديوي قالك هو ويدمواهم إذا مسلست في العالم مسات النات تقمو نتخريتي إكلابتهم اللومي زقلات بمسرت منقص زوطو أواج كلتي نايكراي وعلات بمنقدم محدارات رايكم السلاسل كوانت تجلت اتمنقستين تكباريو بعتو بكتاتولو 5 اليوم نزح بريتا زل أقوى جنات زتقصو جنا حزب امنت اغديلو خمزلو كابس مراستو كسنايوم حد وغنات يردو
እቲ መንግስቲ ቅድሚ ሕጂ ንዞባ ማእከል ጥራይ ዝምልከት ዝወፅኦ ተመሳሳሊ መምርሒ ኣብ ግብሪ ክውዕል ብዘይምኽኣሉ ንኣካሬትን ተኻሬትን ከም ዘናቆተ ኣይርስዕን ካብ መዓልቲ ናብ መዓልቲ ብዕፅፍታት እናናሃረ ክመጽእ ዝጸንሐ መጠን ክፍሊት ክራይ መንበሪ ኣባይቲ ሓደ ካብቲ ዝኸበደ ብድሆታት ማሕበራዊ ቁጠባዊ ሕሰም ህዝቢ ኤርትራ እዩ ቱርክን ቀጠርን ኣብ ወተሃደራዊ መዳይ ዘለወን መደባት ብምትኳር ዘትየን ጠቕላሊ ሓለቓ ስታፍ ሰራዊት ቱርኪ ጀነራል ኢያሲር ጉለር ምስ ቀጠራዊ ሚኒስተር ምክልኻል ካልድ መሐመድ ቢን አልዓጥያ ተራኺቡ ከም ዝተዘራረበ ኣገልግሎት ዜና ቀጠር ሓቢሩ ክልቲአን ሃገራት ኣብ ወተሃደራዊ ዘተኮረ ዝርርብ ዘካይዳ ዘለዋ ብጉዳይቲ ኣብ ስዑድ ዓረብ ዝተፈጸመ መጥቃዕቲ ኣብቲ ዞባ ወጥሪ ሰፊንሉ ኣብ ዘሎ እዋን እዩ ኣቐዲማ ቱርኪ ኣብ ቀጠር ዝጸንሓ ወተሃደራዊ ማዓስከር ብምስፋሕ ተወሰኽቲ ሰራዊትን ኣጽዋርን ከተዋፍር ምዃና ኣፍሊጣያ بسعود عربن حبرات إمارات استمرحة متأخاب هجرات وشمت مسكترن تركن زتصنحو مسحب كيف فتحة أب قداي إيران حبراو مرقت خوصل كم زي كقل تنتنتي يردقو تركي كاب قطر وطائي أب صومالون وتعدراو معسكر كم زلوا إفلات بزي كازي أب السودان بحجز قطر أودب سواكينون تمساسا لمدب كوان تنبرا سرعة البشر بموداقو اتمدب تسناخيلو مهلاو إيقلات هاجرات عربا قاتيمون زلو مكفال نزوبا قرنا أفريقيا نابقر الدمو تادراو شركنا تاوديقو إركاب إرترا جبوتن سومالي لاندن من سعود عربن حبرات إماراتن كوغنان كاللوا سومال إتوبيان سودانن غنا مسكلتيو دنبتا زتسنحن زمدنا كقصلا خمس دلاين زقلتا منغستي إرترا قطرن تركن تحبابيرن أحوات أسلام نستبهال من قسقاس بمدقاف أنصارو وديتي ألما خمس دلوايو زواكس أب كينيا كتما نيروبي زركب ناي مقاطع بيت تمرت بمفراسو شوعات تمهارو موتون كلو لعلى 5 قوسيلوم اتقاب عنجيتي زتسرحة بيت تمرت زفرسة تمال سوني 23 مسكرم ناي زعمت زي سرعة أكاديمية وتمرتي أب تجمرو العلات تمهارو نناب كفلوم دحر مئتاوم حيدة دقايق تنحيو مخنيات مفراسة بيت تمرتي أب قولنو بستسرحة محل فرسح ماي بزفتقرو مهمامي وتباهيلو يخون بر منقست كينيا نتأنك مفراسة بيت تمرتي يتساريولو راديو إيرنا مس راديو إيرنا يخم زلكم تخبركم سمعتنا زي سمنا في التعميتاتيو عمنا يروبع في التعميتات ኣብ ደቡብ ሱዳን ተፈጺሙ ብዝበሃል ዘሎ ምጥፍፋእ ኣማይት ሚልዮናት ዶላራት ሓደ ኤርትራዊ ዝርከቦም ሓያሎ ነጋዶን ሰበስልጣን መንግስቲ ሃገርን ተኸሲሶም ሰንትሪ ብዝተባለ ትካል ዝቐረበ 64 ገጻት ዘለዎ መርመራዊ ጸብጻባት ከም ዘመልክቶ በቲ ናይ ምጥፋእ ገበን ተኸሲሶም ካብ ዘለዉ ሰባት ስድራ ቤት ፕረዚደንት ሳልቫኪር ሚያርዲት ኣብ ንግዲ ከም ዝተዋፈረ ዝንገረሉ ኣባል ባይቶ ኬንያን ወዱ ንፕረዚደንት ነበር ኣራብ ሞይን ጊደዎን ሞይን ብገብረ ዝፍለጥ ገብረ መስቀል ተስፋ ማርያም ግደይ ዝተባለ ኤርትራውን ይርከብዎም ንሳቶም ኣብ ጸዓት ጽርግያ ህንጻን ካልእን ወፍሪ ምዘካይዳ ትካላት ብምትሕባር ነቲ ምጥፋእ ከም ዝፈጸምዎ እቲ ጸብጻብ ዝጠቅስ እቲ ኤርትራዊ ምዃኑ ዝተጠቕሰ ነጋዳይ ናብታ ሃገር ንብረት ንምእታው 57 ሚልዮን ዶላር ብመልክዕ ልቓሕ ድሕሪ ምውሳዱ ነቲ ንብረት ከምጾ ይኹን ነቲ ገንዘብ ክመልሶ ከም ዘይከኣለ ሰነድ ሰንትሪ ይጠቅስ ሚልዮናት ዶላራት ገንዘብ ኣብ ምስጋር ዝተዋስኣ ከም ባንክታት ካርቱምን ቀጠርን እውን ከም ተሓባበርቲ ናይቲ ዝተጠፋፈ ገንዘብ ተወቒሰን ኣለዋ ደቡብ ሱዳን ብብልሽውናን ምጥፋእን ኣብ ቅድሚት ካብ ስራዓ ሃገራት እያ እዚ ሃገር ኣብ 2011 ከም ሃገር ካብ ዘቐመቱሉ ኣብዚ 8 ዓመታት ቢልዮናት ዶላራት ተጠፋፊኡ ከሳብ ምኽፋል ደሞዝ ሰራሕተኛታት ኣብ ዘይትኽእለሉ ደረጃ በፂሓላ ዘይመንግስታዊ ትካል ሰንትሪ ብህቡብ ኣሜሪካዊ ተዋሳኢ ጆርጅ ክሉኒ ተመዊሉ ኣብ ዘካየዶ ናይዚ ሃገር መጽናዕቲ ድማ ዝበዝሐ ምጥፋእን ብልሽውናን ዝፈጸሙ ኣካላት ላዕለዎት ሰበስልጣንቲ መንግስትን ነጋዶን ምዃኖም ኣስሚሩሉሎ ኣብ ምብራቕ ኣፍሪቃ ኣብ ዝርከባ 7 ሃገራት ዝነብር 27 ሚልዮን ህዝቢ ውሕስነት መግቢ ከም ዘይብሉ መንግስታት በዓል ስልጣን ንምዕባለ ኢጋድ ገሊጹ እዚ ብዝሕ እዚ 24 ሚእታዊት ናይቲ ውሕስነት መግቢ ከረጋግጽ ዘይካለ ብዝሕ ህዝቢ ዓለምና ከም ዝሽፍን እቲ ዞባ ውድብ ዝሓለፈ ሰሙን ኣብ ከተማ ናይሮቢ ኣብ ዘካየዶ ኣኼባ ኣፍሊጡ ኣብ ዝሓለፈ ዓመት ኣብ ምብራቕ ኣፍሪቃ ካብ ዘንጸላለወ ሓደጋታት ጥሜት ኣብ ኢትዮጵያ ልዕሊ 8 ሚልዮን ኣብ ሱዳን ልዕሊ 6 ሚልዮን ኣብ ደቡብ ሱዳን እውን ብተመሳሳሊ ልዕሊ 6 ሚልዮን ህዝቢ ጸልዩ ኩነታት ዘን ሃገራት ኣብዚ ዓመት እዚ እውን ብዙሕ ከም ዘይተቐየረ ጸብጻብ ኢጋድ ዘመልክት
ምስ ብዝሕ ህዝብተን ሃገራት ብምንጻር ክረአን ከሎ ብፍላይ ዶብ ሱዳን 59 ሚእታዊት ካብ ህዝባ ውሕስነት መግቢ ከረጋግጽ ኣይከኣለን። እዚ ማለት ድማ 6 ካብ 10 ዜጋታት ዶብ ሱዳን ውሕስነት መግቢ የብሎምን። ኣብዚ ዞባ ውሕስነት መግቢ ክረጋገጽ እንተዘይክኢሉ ሓደጋ ጥሜት ናይ ዘንጽላልዎ ብዝሕ ህዝቢ ክውስኽ ከም ዝኽእል እውን መጠንቀቕታታት ቀሪቡሎ። ኣብ ኣፍሪቃ ብሓፈሻ ብፍላይ ድማ ኣብ ዞባ ቀርኒ ኣፍሪቃ ብሰንኪ ክሊማዊ ለውጢ ዘስዓቦ ደርቂ ዘይብቁዕ ምሕደራ መንግስታት ዘይርጉእ መነባብሮን ግርጭታትን ህዝቢ ውሕስነት መግቢ ከረጋግጽ ኣብ ዘይክእለሉ ቀጻሊ ድኽነት ተሸሚሙ ከም ዝነብር ዝፍለጥ እዩ። መንግስታት ዘን ሃገራት ውሕስነት ምግቢ ንምርግጋጽ ነዞም ኣውራ ጠንቅታት ዝኾኑ ነጥብታት ኣብ ምፍታሕ ቅልጡፍ ተበግሶ ክወስዱ ዋና ጸሓፊ ኢጋድ ማሕቡብ መዓሊም ኣተሓሳሲቡ። ቅድሚ 2 ዓመታት $8 ሚልዮን ኣሜሪካ ዝተዓወተ ኢትዮጵያዊ ካናዳዊ ናብ መበቆል ሃገሩ ኣብ ዝበጽሓሉ እዋን ተቐቲሉ። መርበባት ሓበሬታ ካናዳ ብዝዘርግሖ ዜና መሰረት እቲ ሚካኤል ገብሩ ዝተባሃለ ኢትዮጵያዊ ካናዳዊ ቅድሚ 2 ሰሙን ናብ መበቆል ሃገሩ ድሕሪ ምምላሱ ብዘይተፈልጠ ኩነታት ተቐቲሉ ተረኺቡ። ነባሪ ከተማ ቶሮንቶ ዝኾነ ወዲ 41 ዓመት ሚካኤል ገብሩ ድሕሪ ሎቶሮ ምዕዋቱ ናብ ኢትዮጵያን ካናዳን ብቐጻሊዩ ክመላለስ ጸኒሑ። ብዛዕባ ማውቱ ዝምልከት ዝኾነ ኣፍልጦ ከም ዘይብሎም ዝገልጹ ቤተሰቡ ሓበሬታ ንምርካብ ኣብ ኣዲስ ኣበባ ካብ ዝርከብ ኤምባሲ ካናዳ ሓገዝ ሓቲቶም ኣለው። ሚካኤል ነቲ $8 ሚልዮን ድሕሪ ምዕዋቱ ብምስጢር ክትሓዘሉ ደልዩ ከም ዝነበረን መርበባት ዜና ካናዳ ዝጠቕሳ እንተኾነ ኣብ ማውቱ ምስቲ ሎቶሪ ብምዕዋቱ ዝወነኑ ሃብቲ ምትሓዝ ኣለዎ ድየብሉን ገና ኣይተፈልጠን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት መንግስቲ እስራኤል ላብ ልዕሊ ኤርትራውያንን ሱዳናውያንን ስደተኛታት ዝኽተሎ ዘሎ ፖሊሲ መብርሂ ክህበሉ ብውድብ ሕቡራት ሃገራት ሕቶ ቀሪቡ። ማዕከን ዜና ሃረጽ ኣብ ዘመሓላለፉ ሓበሬታ ኣብ ውድብ ሕቡራት ሃገራት ዝቖመት ኮሚቴ ካብ ላዕለዎት ሰበስልጣን እስራኤል በዚ ጉዳይ መብረኺ ክትሰምዕ ኣብ ዝመጽእ ሰሙን ኣብ ጀኔቫ ርክብ ከተካይድ ምዃኑ ኣፍሊጡ። እቲ ካብ መንግስቲ እስራኤል ዝሕተት ዘሎ መብርሂ ንቁጠባዊ ማሕበራውን ባህላውን መሰላት ብመንጽር ስደተኛታት ዘጠቓለለ እዩ። ድሕሪ ትርክብ ውድብ ሕቡራት ሃገራት ለበዋታት ክሕልፍ ትጽቢት ዝግበረሉ ኮይኑ መንግስቲ እስራኤል ከዓ ንጉዳይ ስደተኛታት ብዝምልከት በብእዋኑ ጸብጻብ ከቕርብ ትጽቢት ከም ዝግበረሉ ይግለጽ። ኤርትራውያንን ሱዳናውያንን ስደተኛታት ዕቑባ ሓቲቶም ንሓያሎ ዓመታት ክጽበዩ ከም ዝጸንሑ ዝፍለጥ ኮይኑ እስራኤል ክሳብ ሎሚ ን13 ሰባት ጥራይ መሰል ዕቑባ መሃባ መብርሂ ክትህበሉ ትጽቢት ይግበር። እስራኤል ንቁጠባዊ ማሕበራውን ባህላውን መሰላት ስደተኛታት ውድብ ሕቡራት ሃገራት ካብ ዝፈረመ ሃገራት ሓንቲ እያ። ስድራ ቤት ፕሬዚደንት ሳልቫኪር ኣብ ሓያሎ ባንክታትን ትካላት ነዳድን ወነንቲ ብርኪ ብምዃን ገንዘብ ህዝቢ ይዘምቱ ኣለዉ ተባሂሉን ዝቐረበ ክሲ መንግስቲ እታ ሃገር ነጺግዎ። ኣፈኛ ቤት ጽሕፈት ፕሬዚደንት ማይክል ማኩይ ኣብ ዝሃቦ ቃል እቲ ብብሕታዊ ትካል ዝቐረበ ጸብጻብ ኮነ ኢልካ ንፕሬዚደንት ሳልቫኪርን ስድራ ቤቱን ንምጽላም ዝተወጠነ ሸርሒ እዩ ክብል ነጺግዎ። ብውሪ ኣሜሪካዊ ተዋሳኢ ፊልም ጆርጅ ክሉኒ ዝተመስረተ ሰንትሪ ዝተባህለ ትካል ኣብ ዘቕረቦ 64 ገጻት ዘጠቓለለ መጽናዕታዊ ጽሑፍ ብቻይናን ማሌዥያን ኣብ ዝውነና ትካላት ነዳዲ፣ ባንክታት፣ መገዲ ኣየር፣ ትካላት ሸርፊ ወጻኢ ዝኣመሰላ ሓያሎ ናይ ንግዲ ማእከላት ስድራ ቤቲ ፕሬዚደንት ወነንቲ ብርኪ ብምዃን ንሃብቲ እታ ሃገር ይዘምትዎ ኣለዉ ክብል ይኸስስ። እቲ ጽሑፍ ብተወሳኺ ትካላት ነዳዲ ቻይና ብመንግስቲ ንዝድገፉ ምልሻታት ኣጽዋር ብምዕጣቕ ኣብ ልዕሊ ሰላማዊ ህዝቢ ዘይተኣደነ ግፍዕታት ከም ዝወርድ ጌረን እየን ብምባል ድሕሪ ምኽሳስ ገለ ዓድታት ብሓዊ ከም ዝቃጸላ ከም ዝገበሩን ይጠቅስ። ህዝቢ ካብ መነባብሩ ተመዛቢሉ ብጥሜት ኣብ ዝሳቀየሉ ዘሎ እዋን በዓልቲ ቤት ፕሬዚደንት ሳልቫኪርን 2 ደቃን ብሚልዮናት ዶላራት ዝግመት ኣታዊታት ብምኽዕባት ብሂወት ኣሽሓት ዜጋታት ይጻወቱ ኣለዉ ክብል እዩ እቲ ዘይመንግስታዊ ትካል ዝኸስስ። ወሃብ ቃል መንግስቲ ደቡብ ሱዳን እቲ ትካል ብናይ ወፃኢ ሓይልታት ተመዊሉ ንምስሊ ፕሬዚደንት ሳልቫኪር ንምድዋን ይሰርሕ ኣሎ ክብል እዩ ምላሽ ዝህብ። ንፕሬዚደንት አልሲሲ ካብ ስልጣን ክወርድ ዝጸውዐ ሰላማዊ ሰልፊ ኣብ ዝተኻየደሉ ልዕሊ 1,100 ሰባት ኣብ ትሕቲ ቀይዲ ኣትዮም ከም ዘለዉ ተጣበቕቲ መሰላት ሃገር ገሊጾም።
ኣብቲ ዝሓለፈ ዓርቢ ዝተኻየደ ሰላማዊ ሰልፊ ዝተሳተፉ ሓያሎ ላዕለዎት ፖለቲከኛታት መምሃራን ዩኒቨርሲቲን ጸሓፍትን ኣብ ትሕቲ ቀይዲ ኣትዮም ከም ዘለዉ ይግለጽ። መምሕዳር አልሲሲ ፍቓድ ከየውፅኻ ሰላማዊ ሰልፊ ምክያድ ከም ዝኸልከለ ዝፍለጥ ኮይኑ እዞም ብኣማይት ኣሽሓት ዝቝጸሩ ግብፃውያን ነቲ ኣብ ሰበስልጣን ሃገር ሰዕሪሩ ዘሎ ብልሽውና ብምቅዋም እዮም ንፕረዚደንት አልሲሲ ካብ ስልጣን ክወርድ ዝጽውዕ ዘለዉ። ነቲ ሰላማዊ ሰልፊ ዘአንገዳ ሓያሎ ከተማታት ግብፂ ሃዲአን እኳ እንተለዋ ሓይልታት ጸጥታ ኣብ ጎደናታት ብብዝሒ ተዋፊሮም ከም ዘለውን ሓሊፎም ሞባይል ናይ ሓለፍቲ መገዲ ብምህጋር ዝኾነ ምስ ሰላማዊ ሰልፊ ዝተኣሳሰር ትሕሶ ከይህልዎም ይፍትሹ ከም ዘለውን ማዕከናት ዜና ካብታ ሃገር ይገልጻ። ሓያሎቶም ኣብ ትሕቲ ቀይዲ ኣትዮም ዘለዉ ፖለቲከኛታትን ምሁራትን ኣብ ማሕበራዊ መራኸቢታት ኣንጻር አልሲሲ ጓስጓስ ኣካይድኩም ዝብል ክሲ ቀሪቡሎም ከም ዘለዉ ይዝሕበር። ተንታኒ ፖለቲካን ጸሓፍን ኣሰይድ ሓሰን ናፍዕ ሓደ ካብቶም ሃልዋቶም ጠፊኡ ዘሎ መምሃራን ዩኒቨርሲቲ ካይሮ ምዃኑ ተጣበቕቲ መሰላት ይገልጹ። ፕሬዚደንት አልሲሲ ናብ ስልጣን ድሕሪ መምጽኡ ኣብቲ ሃገር ሰላማዊ ሰልፊ ምክያድ ዘይሕጋዊ ኮይኑ ይጸኒሑ። እንተኾነ ንብልሽውና ሰበስልጣን ዘቃልዕ ብሓደ ናይ ህንፃ ኮንትራክተር ናብ ቃልዕ ድሕሪ ምውፅኡ ህዝቢ ግብፂ ንፕሬዚደንት ኸኣሊ ዳግማይ ከም ዝተላዕለ ፖለቲከኛታት ሃገር ይገልጹ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ንመላእ ኣፍሪቃ ዘጠቓልል ናጻ ናይ ንግዲ ዞባ ንምቋም ዝካየድ መጽናዕቲ 900 ተጻሒፉ ከም ዘሎ ተገሊጹ። እቲ ኣብ 2020 ዓመተ ምህረት ብወግዕ ክጅምር ትጽቢት ዝግበረሉ ዘሎ እማመ ካብ መላእ ሃገራት ኣፍሪቃ ኤርትራ ጥራይ ከም ዘይተጸንበረቶ ኣቐዲሙ ክግለጽ ጸኒሑ። ክኢላታት ሕግን ሰበስልጣን ግብርን ቀረጽን ኣባላት ሃገራት ዝሓለፈ ሰሙን ኣብ ከተማ ካምፓላ ኣብ ዘካየድዎ ኣኼባ ነቲ ቀንዲ ዕንቅፋት ኮይኑ ዝጸንሐ ነጥብታት ብምልዓል ዘተ ከም ዘካየዱ ካብ ዩጋንዳ ዝተመሓላለፈ ዜና ኣመልኪቱ። ዝበዝሓ ሃገራት ኣፍሪቃ ኣብ ወርሒ ጉንበት ናይ ዝሒዝናዮ ዘለና ዓመትን ስምምዕ ፈሪመን። ኤርትራ ግና ብመትከል ከም ተሰማዕትሉ እንተኾነ ግና ነቲ ምጥርናፍ ክትጽንበሮ ግዜ ከም ዘድልያያ ገሊጻ ነይራ። ክሳብ ዝእዋንዚ ካብ መንግስቲ ኤርትራ ዝኾነ ምላሽ ብዘይምርካቦም ኣካየድቲ ዘተ ካምፓላ ኤርትራ ነቲ ዘቕረበቶ ሕቶታት ምላሽ ተዋሂብዋ ስለ ዝኾነ ናብዚ ነፃ ናይ ዕዳጋ ዞባ ክትጽንበር ዳግማይ ምሕፅንታ ቀሪቡላ ኣሎ ክብሉ ገሊጾም። መላእ ኣፍሪቃ ናፃ ናይ ንግዲ ዞባ ካብ ሃገር ናብ ሃገር ነፃ ምንቅስቓስ ሰብን ንብረትን ዝፈቅድ ብዘይካ ኣብ ዝተወሰነ ንብረት ምክልኻል ኣብ ገለ ኣቑሑ ከዓ ስማዊ ቀረጽ ከም ዝኽፈል ብምግባር ቁጠባዊ ምዕባለ ኣፍሪቃ ንምዕዛዝ ዝዓለመ ስምምዕ እዩ። እዚ ኣብ ዝሓለፈ ሰሙን ኣብ ከተማ ካምፓላ ዘተይሉ እማመ ኣብ ወርሒ ጥሪ 2020 ዓመተ ምህረት መራሕቲ ሃገራት ሕብረት ኣፍሪቃ ክፍርሙሉ ትጽቢት ይግበር። ንኤርትራ ጥራይ ዘዋሰነ ኣብ ቀይሕ ባሕሪ ንዝርከባ ሃገራት ዝሓቆፈ ወተሃደራዊ ልምምድ ተኻይዱ። እቲ ብስዑዲ ዓረብ ዝተዳለወ ናይ ሓይሊ ባሕሪ ወተሃደራዊ ልምምድ ኣብ ቀይሕ ባሕሪ ከም ዝተኻየደ ሰበስልጣን ሃገር ገሊጾም። እቲ ሬድ ዌቭ 2 ዝተሰመየ ልምምድ ባሕርያ ስዑዲ ዓረብ፣ ዮርዳኖስ፣ ግብፂ፣ ሱዳን፣ ጅቡቲ፣ የመንን ሶማልን ክሳተፉ እንከለዋ ቀንዲ ዕላምኡ ከዓ ውሕስነት ቀይሕ ባሕሪ ንምርጋጽን ማያዊ ደባት ንምሕላውን ከም ዝኾነ ኮማንደር ባሕርያ ስዑዲ ዓረብ ምክትል ኣድሚራል ሳቅር ቢን መሐመድ አልሐርቢ ገሊጹ። ንሱ ብተወሳኺ እቲ ወተሃደራዊ ልምምድ ተመክሮ ኣብ ምልውዋጥን ኣብ መንጎተን ሃገራት ምትዕራይ ሓይሊ ባሕሪ ንምግባርን ሓጋዚ ምዃኑ ገሊጹ። እዚ ወተሃደራዊ ምንቅስቓስ ኣብ ቀይሕ ባሕሪ ስዑዲ ዓረብ ኣብ ትካላት ነዳዲኣን ዝተኻየደ ደብዳብ ንኢራን ኣብ ትወቕሰሉ ዘላ እዋንን ሓድሽ ወጥሪ ኣብቲ ዞባ ተፈጢሩሉ ዘሎ እዋንን ምዃኑ ይግለጽ። ሱዳን ምስ ሊብያን ማእከላይ ኣፍሪቃ ሪፓብሊክን ዘለዋ ዶብ ዓጽያ። ሰበስልጣን ሓድሽ መንግስቲ ሱዳን ትማሊ 26 መስከረም ኣብ ዳርፉር ምስ ሓለፍቲ እቲ ዞባ ድሕሪ ዘካየድዎ ኣኼባ ሱዳን ነቲ ምስ ጎረባብቲ ሃገራት ዘራኽባ ምዕራባዊ ዶባ ክዕጾ ከም ዝወሰኑ ተገሊጹ። ቀንዲ ምኽንያት ምዕጻው ዞባት ንጸጥታውን ቁጠባውን ውሕስነት ምዃኑ መንግስቲ እቲ ሃገር ገሊጹ። ሓያሎ ብረታዊ ቃልሲ ኣንጻር ማእከላይ መንግስቲ ሱዳን ዘካየዱ ተቃውምቲ ውድባት ናብ ሊብያን ማእከላይ ኣፍሪቃን ብምስጋር ናይ ኣጽዋርን ታዕሊምን ሓገዝ ክረኽቡ ከም ዝጸንሑ ዝፍለጥ። ኣብ 2003 ብፕሬዚደንት ነበር ዑመር ሓሰን አልበሽር ዝተመወለ ምልሻ ኣብ ዞባ ዳርፉር ምጽናት ዓሌት ዝተሰመየ ህልቂት ኣሽሓት ሰባት ድሕሪ ምስዓቡ ሓያሎ ተወላዱ ዳርፉር ናብ ጎረቤት ሃገር ሊብያ ብምስጋር መከላኸሊ ዝኾኖም ብረት ኣብ ምግዛእን ምስጋርን ከም ዝተዋፈሩ እዩ ዝግለጽ። እዚ ውሳኔ ምዕጻው ዶባት ምስ ሊብያን ማእከላይ ኣፍሪቃ ሪፓብሊክን ንክንደይ እዋን ዝጸንሑ ዝተዋህበ ዝኾነ መብርሂ የለን። ከም ዝፍለጥ ሓደ ካብ ላዕለዎት ሓለፍቲ ሓድሽ መንግስቲ ሱዳን መራሒ ምልሻ ጃንጃዊድ እዩ።
هذه إذاعة إرنا. هنا إذاعة إرنا الدولية.